ሓባይብና ተመሊስና ኣለና ምስ ሓቢብና ክቡር ስነ ጥበባዊ ሳሚ እዝራ፣ ኤሪትሪያን ሳሚ ሳሚ። እታ ወዲ ቤለ እያ ትገብራ። ሳሚ ሳሚ እስከ በለለይ ሓቢብሳ፣ ደስ እያ ትብለኒ ንዓይ። በለለይ እስከ በጃኻ ክኸይድ ሽዑ ናብቲ ዕላለይ ክኣቱ። ካሚልያን ሳሚ ሳሚ፣ ኤሪትሪያን ሳሚ ካሚልያን፣ ካሚልያን ሳሚ ሳሚ። ኣነ እንታይ እንጂ። Chameleon, Sammy, Sammy, chameleon. Now Sammy, Sammy, you gonna chameleon, Eritrean, Sammy, Sammy. ብጣዕሚ ማለትሲ ከምቲ ዘዕለልኩኻ ይደግሞን እየ። ትማሊ ርእየዮ ብዛዕባኡ ብዙሕ ነገር ኣንቢበ ማለት እዩ። ገሪምኒ፣ ሓዚነ። ካብ እቲ ሓደ ወገን እንታይ ሓዚንካ ተልካንስ፣ ምስ ሳሚ ክተዕልል ተደሊኻስ ባዮግራፊ የለን ኣብ ጉግል ነው። ናታቶም ግን ብቐሊል ኢኻ ትረኽቦ። ሕጂ እሱ ብመንገድኻ እየ ኣነ ፈሊጠ፣ ሓቂ ዘረባ ማለትሲ ኣይፈልጦን እየ ነይረ። ናባኻ ምስ መፀ ትኽስታዩ ፓወር ናቱ ገለመልታት ገለ ደስ ኢሉኒ። ኣላሊኻዮ ኢኻ ንስኻ እውን ምስ ኤርትራውያን ንዑ ምስ እቶም ኣብቲ ዞባና ዘለዉ ብኣኻ ተላልዮሞ እዮም። እስኻ ንዑ ኣላሊኻዮ፣ እሱ እውን ንዓኻ ኣላሊካ፣ ክልቲኦኹም ኢኹም ተዓዊትኩም ኣብቲ ስራሕ። እንታይ ክሓተካ ደልየ፣ ሓንተወይ ስለ ዘዕለልና፣ ናቶም ዓለም ርኢኻዮ ኢኻ፣ እቲ ዝነብርዎ ኣነባብራ፣ ኣሰራርሕኦም፣ ስቱድዮ፣ ቪድዮ ክሊፕ ከመይ ይሰርሕዎ፣ ገለ ኩሉ ርኢኻዮ ኢኻ። ናትና ከኣ ኣስመራ እንዳኸድካ ትሰርሖ ኢኻ። ዓንተወይ ናቶም ገሊጽናዮ ኢና። ናይ ዓድና ኣሰራርሓ ብሓፈሽኡ ኩሉ ስነ ጥበብ፣ ካብ ስቱድዮ ጀሚርካ፣ ካብ ቪድዮ ክሊፕ፣ ካብ ምውሳእ፣ ካብ ምድራፍ፣ ካብ ምዝርጋሕ፣ እዚ ኩሉ እስኪ ከመይ ኢኻ ትመዝኖ? ንኽልተ ዓለም ምዘነለይ ሓይሉ። This African dance will make you this. I like the way. Yeah, these African hands will hold you. These African eyes will. Nowhere be like Africa, nowhere be like home. Everywhere you go. እወ፣ እወ፣ እንደ ልዕሊ ዓቕምና ዳ ከይኮነና። ኖ፣ ኖ፣ ሓቢብ፣ ዓቕምኻ እዩ። ርኢኻዮ እንዲኻ ክልቲኡ፣ ሓቢብ። ክልቲኡ ኔርካዮ ስለ ዝኾንካ፣ ኣለኻዮ ስለ ዝኾንካ ማለት እዩ። እወ፣ ደሓን፣ በታ ንእሽተይ ዝፈልጣ ዓቕመይ እንታይ ፍልልይ ኣለዎ መሲልካ ንዓይ ከም ዝርድኣኒ? ኣክሰስ ዝበሃል ነገር ኣሎ። ብዙሕ ንሕና ናይ ኣክሰስ ጸገም ኣለና። ሓደ። ትሪኦ ኢኻ፣ ንባዕሉ ሎማዓንቲ ኣብ ዩጋንዳ፣ ኣብ ኣሜሪካ እንድሕር ሓድሽ ፕሮዳክት ተሰሪሑ፣ ድሕር ዝኾነ ምህዞ መፅዩ ናብ ህዝቢ ዝውዕል፣ ዋላ ሓድሽ ሌተስት ፍላት ስክሪን ቲቪ እንድሕር መፅዩ ሲ፣ ኣብ ኬንያ ክመፅእ ምናልባት ናይ ሓደ ወርሒ ግዜ እዩ ዝወስደሉ ትኸውን። ኣክሰስ፣ ናይ ቴክኖሎጂ ኣክሰስ ኣሎ። ቅድም ዓቕምኻ ናይ ምምሃር፣ ናይ ምዕባይ ኤክስፖዠር ኣሎ። መገሻታት ከም ድላይካ ኣብ ሳውዝ ኣፍሪካ ትኸይድ፣ ኣብ ናይጀርያ ትኸይድ፣ ኣብኡ ተመክሮታት ትወስድ፣ ትመሃር። ብዓብዩ ትምህርቲ ኣሎ። ኤዲቲንግ፣ ንስኻ ትፈልጦ ኢኻ፣ ቲጂ ይፈልጦ እዩ ትምህርቲ። ሕጂ ኣለና ድዩ ናይ ትምህርቲ፣ ናይ ሙዚቃ ድዩ፣ ናይ ኤዲቲንግ ድዩ፣ ናይ ካሜራ ትምህርቲስ ኣሎ ድዩ? ንኣብነት በዚ ሓፂር ካልእ መልክዑ የለን ኣሎ። ደሓን ካበይ ክመፅእ? ተመክሮ ኩሉ ግዜ ብትምህርቲ እንድሕር፣ ብኤክስፖዠር እንድሕር ዘይተወሲኹ ከዓ፣ እቲ ዓቕሚ ድሩት ትኸውን ማለት እዩ። ደሓን እዚ ንኣብነት ኣነ ሕጂ ዝገርመኒ ነበረ፣ ይስማዓኒ ከማን ነይሩ ነው። ድሮን ሲ ኣብ ኣስመራስ ፋሽን ኮይና። ድሕሪ ክንደይ ኣትያ ድሮን ናብ ኤርትራ? ዓለም ምስ ምንዋ፣ ብዙሕ ኣይኮነን ኣትዩ። ንየናስ ማይናስ ኣላቶ ገሊኦም ዝብሉኻ። እወ፣ እወ፣ እሞ እሱ ከማን ድሕሪ ክንደይ ዓመት እየ ዝብለካ ኣለኹ። ኣብ ደገ ሲ ድሮን ንዓኻ ሕጂ ቅጫ ካብ ትወፅእ፣ ርግፀኛ ተደይ ተጋገስ፣ ካብ ትወፅእ ከማን ሲ ኣብ ዓድና ደሓን ኣይትፈልጣን ኢኻ እሞ ንበለካ፣ ካብታ ትወፅእ ካብ ኤርትራ ግን ብዛዕባ ድሮን ኣፍልጦ ኣለካ። ሓድሽ ምህዞ ኣይኮነን ማለት እዩ። ንዓኻ መዓስ በፅሓካ ኣሎ? እስካንላ ናይ ክንደይ ዓመት ጋብ ትገብር ኣለኻ? ድሕሪ 4 5 ዓመት ኣትዩ፣ 5 ዓመት ካልእ ሰብ ኣበይ በፂሑ? ትሪኢኻ ትኾን ካብዛ ናይ ተመስገን ያሬድ ካምፓላ መፂኡ እታ ድሮን እንዳ ሊሎ ተሰርሓላ ገሉ በቃ ድሮን በቃ ፋሽን ኮይኑ ሽዑ ድሮን ገለ መለ ገለ። ድሮን እኮ ሎኬሽን ይደሊ እዩ ንባዕሉ። እቲ ድሮን ሳብ ዝኾነ ይኮንካ ኣገዳስነቱ ሲ ኣለዎ። ተዲኻን ስቲል ኩሉ ሰብ ጥቀመሉ እዩ ዋላ ብደገ። እንታይ ክብለካ ደልየ፣ እቲ ኣክሰስ ደይ ምርካብ፣ ኤክስፖዠር ደይ ምህላው፣ ትምህርቲ ንባዕሉ ኣዝዩ ርሑቕ ፍልልይ ኣለና። እዚኦም እዛ ሕጂ ናይ መወዳእታ ክሊፕ ኣነ ሰራሕክዎ ንምንፃር ናይቲ ካሜራ 8K፣ ብ8K ተሳኢሉ ሬድ ድራጎን ተቢኻኒ። ካሜራ 70 60 ሽሕ ዶላር ከም ትበፅሕ ዝፈልጥ ሰብ መን ክንደይ ኣብ ኤርትራ ወይ ኣብ ጎረቤትና ኣብ ዝኾነ ዓዲ? ተቢኻኒ 60 70 ሽሕ ዶላር ክትከፍል ከለኻ ምስ ሌንሱ ምስ ገሊኡ ገለ ምስ መብራህቱ ገለ ሲ ናይ ክንደይ ስራሕ እዩ? ቴክኖሎጂ ኣበይ በፂሑ ኣሎ? ገዛ ኢኻ ትሰርሕ በቲ ገንዘብ እዚ። ኣለኻ በሃላ? ሕጂ ፍልልይና ብጣዕሚ ብዙሕ እዩ፣ ግን እቶም ናትና ኸዓ ብሌም ኣይትገብሮም። ብጣዕሚ ሓያላት እዮም በቲ ዘለዎም፣ ፃዕራማት ከማን ክነግረካ። ናይ ትግራይ ሙዚቃ ንሪኢ ኣለና፣ ክሊባት ዝስራሕ ዘሎ ኣብነት ተሪኢኻ ክንደይ ርእሲ ይፈሰል ዙርያ ጌርካ መዓት ኣዋልድ ሳዕሳዕቲ ትገብር፣ ኣወዳት ሳዕሳዕቲ ትገብር። ዳስ ተዲሃን እቶም ኣብኡ ዘለዉ ዳይሬክተራት ተሪኢኻዮም፣ እቶም ኣብኡ ዘለዉ ደረስቲ፣ እቶም ኣብኡ ዘለዉ ተኣሽሙ ተሪኢኻዮም፣ ምስቲ ኩሉ ሕፅረታት ክትሪኦም ከለኻ እንተዝረኽቡ ኸ ኢኻ ትብል። ተዲሃን እንተዝረኽቡስ ኣበይ? ሕጂ እቲ ዘለኻዮ ሲትዌሽን ንባዕሉ ንኸተወዳድር it's unfair ማለት እዩ። ክልቴኻ ብሓደ ማዕረ ዕድላት ዘለዎ ከባቢ ኣብ ኖርወይ ኮንካ ንዓኻን ቴጅን ወይ ንካልእ መሳርሕትኻን ማዕረ ኣክሰስ ዘለካ ገለመለ ክንዛረብ ንኽእል ኢና። ዋና ግን ከምኡ ኣለዎ። እቲ ናይ ትምህርቲ ሱዳን ኣነ ኣብ ካርቱም ከይደ፣ ኣብ ካርቱም ናይ ሱዳን ሙዚቃ ትሰምዕ ትኾንካ፣ by the way, one of the most peaceful music። ብጣዕሚ። ኣይትርበሽ፣ ሰላም ዘለዎ ሙዚቃ እዩ። ከይደ ምስ ግርማይ ዓንዶም ከይድና፣ ግርማይ ዓንዶም ከይድናስ ዩኒቨርሲቲ ናይ ሙዚቃ ዘለዎም ኣብቲ ዓዲ፣ እቲ ዩኒቨርሲቲ ዝበሃል ዕቤቱ ሲ ክንዲ ኣርባዕተ ኣስመራ ዩኒቨርሲቲ ድኹም ናይ ሙዚቃ ጥራሕ ይብለካ። ብኡ ዲግሪ ጌርካ ብኡ ገለ ጌርካ ትወፅእ ማለት እዩ። እስካን ኣለኻ? ሕጂ እቲ ፍልልይ ኣብኡ እዩ። ንኸይነወዳድር እቲ ናይ ኤክስፖዠር፣ እቲ ናይ ትምህርቲ፣ ናይ ገለ ዕድላት ኩሉ ነገር እያ። እምበር ኣብ ግምት ትእትዎ ኣለካ። እሶም በፂሖሞ ዘለዉ ካልእ ደረጃ እዩ። እምበር እቶም ዘለዉ፣ እቶም ዝሰርሑ ሕጂ ዋላ ኣብ ኤርትራ ትሪኢኻ ኣዝዮም ፃዕራም ክምዝገኑ ዝግብኦም ብፎሎ ማይ እንዳሰተዩ ዝሰርሑ ሰባት እዮም፣ ምግቢ ከይበልዑ። እዚ እውን እቲ ሰብ ካልእ ትረፍቲ ኤርትራዊ በዚ ኣጋጣሚ እቲ ኦዲየንስ ከማን ኣፕሪሺየት ክርዳእ ኣለዎም። ዲኻ ኣለኻ ድኻሞም ፃዕሮም። ኣነ ቀሊል እዩ ንዓኻ ኣብ ክሊፕ ተሰሪሑ መፂኡ ገለ ወይ ዩቲዩብ ወላ ዓቢልካ ትስዕስዓሉ ክንደይ ዋጋ ተኸፊሉ ምስ ክንደይ መነባብሮ። ሓዳር ኣለካ፣ ቆልዑት ኣለካ፣ ገዛ ክራይ ኣለካ። ሓንቲ ክሊፕ ክንደይ ትውድእ ትፈልጣ ኢኻ። ሕጂ ምስ ኩሉ ነገሮም ኣዝዮም ክምዝገኑ እዩ ዝግብኦም እምበር ኣሽሙ ይኮኑ። እቲ ዕድላትካ ከም ዝበልኩኻ ናይ ዕድላት ማዕረ እቲ ናይ ትምህርቲ ኣሽሙ ስለ ዘየለ it's unfair እዝን እዝን ክትብል ኣብ ደየለስ ንህሉ ወይ ንህሉ ምስ ዘየለ ምውድዳር ማለት እዩ። ንምንታይ ከምኡ ኢለካ? ክልቲኡ እቲ ዓለም ስለ ዝረኣኻዮ መብዛሕትኡ ግዜ እቲ ኦዲየንስ ናይዚ ሕጂ ናይ ቀደም መስለኒ ዋጋ ይርድኦ ነይሩ እዩ። ምሽ ክብሪ ገለ ይርድኦ ነይሩ እዩ። እዚ ናይ ሕጂ ግን ሓደ ሓደ ግዜ ትሰምዖም ከምዚ ኤክስትራ ከማን ምሽ ዝፈለጡ ዓይነት ዝመስሎም ሰባት ኣለዉ። እንታይ ገበርቲ ኢኹም ዓይነት ክብልዎም ክሰምዕ ከለኹ ኣነ ይሓዝን እየ። ማለት ዝኸፍልዎ ዋጋ ዓቕሞም ንባዕሉ ብልሓቶም ፍልጠቶም ናብ ካልእ ዓውዲ ተኸይዶም ሲ ዝሽረፍ ኣእምሮ ኣለዎም፣ ምሽ ሓቀይ? ናይ ብምልኦም እቶም ጀማዓ ስለ ንፈልጦም ማለት እዩ። ንኸምኡ ክልቲኡ። ምክንያቱ ሓደ ሓደ ግዜ ከምቲ ዝበልካዮ ማይ ሰትዮም ፋታ፣ ስጋ ሕጂ እያ ፋታ ዘላ በል ካብ ሰብ ከይትሰምዓ ስጋ ተላታ ሸወደን ገለ ፋታ ኣላ፣ እሳ እያ፣ ካልእ የለን። ምክንያቱ እቲ መግቢ ተሳኢኑ ኣይኮነን፣ ግን ትድዋዕዋዕ ኣሎ ስጋ ሕጂ። ኣብዚ እውን ካልእ ህይወት እዩ፣ ካልእ ዓለም እዩ። መዓት ሽግር እዩ ዘሎ ማለት እዩ። ምስ ከምኡ ከሎ ግን ውፅኢታውያን ሰባት ከምዚ ከማኻ እቶም ካልኦት ኩላቶም ኣብ ቅድሚት የምፅዎ ኣለዉ ነቲ ጥበብ ናይ ኤርትራ። ናይ ቲጄ ሕቶ ዘይኮነት ኩሉ ሻዕ ትስምዖ ስምዒት እያ። ኣነ እውን ምስኡ ይሰማማዕ። ቅድሚ ሕጂ ንወዲ ኢሳቅ ከማን ኣዕሊልናዮ ነይርና። ናባኻ ከምፃ ሕጂ ዝቐረበት ናባኻ ስለ ዝኾነት ክልተ ነገር እየ ክትነግረኒ ምእንታን ክፋለጥ። ንኣብነት እዚ ናይ ሕዳርብ፣ ናይ ትግረ ቢት፣ ናይ ሕዳርብ ቢት፣ ናይ ኩናማ ቢት እንድሕር ሪኢኻዮ፣ ናይ ሳሆ ንባዕሉ ገለሲ ምስቲ ኣፍሪቃስ ሓደ እዩ፣ ምሽ ሓቀይ? ንምንታይ ኢኻ ኣብኡ ወሲድካ ዘየሽረፍካዮ እስኺ መዓርግ? እወ። ሕጂ ኣነ ብዓቕሚ ቁሩብ ሪሰርች ዝገበርክዎ ነይሩ። ሞር ከዓ ናብዛ ኣብ ስታይል ይፈላለ እንዲ። ወላ እቲ ኣፍሪቃ ኩሉ ኣፍሪካን ሚውዚክ ወይ ኣፍሮቢት ውዑይ ገለ ማለት ኣይኮነን። ኣብ ዝሑል ቢት ኣሎ ገለ ኣሎ ማለት እዩ። ንዓይ ሞር እቲ ዝሰሓበኒ ኣብ ኩናማን ኣብ ሳሆን፣ ናይ ሳሆን ናይ ኩናማን ገርመካሽ ምስ ካልእ ሕብረተሰብ ካብዚ ካልእ ዓለማት ክሕውሰና ዘይክእል እንተደሊኻ ከማን ጓይላ ጥራሕ ዘይቀልዓለም። ጓይላ ካብ ኤርትራን ኢትዮጵያን ሓሊፋ ክስማዕ ኣይትኽእል። ወላ እቲ ቢት ሲ፣ ኣነ ክደርፍ ከለኹ ትግርኛ፣ ዋላ ሕጂ ትግርኛ ደሪፈ ኡጋንዳ ክሰምዖ ከለዉ ነቲ ሜሎድን ነቲ ቢትን እዮም ፊል ዝገብርዎ። እቲ ሊሪክ ቋንቋ ይፈልጡን እዮም። ሕጂ እታ ጓይላ ትበሃል እያ ከማን ዝረሓቐት ካብ ኩለን ኣነ በቲ ዝረኣኽዎ። ሕጂ እንታይ እዩ ግን፣ ኣይተሰርሐን። ኣባላይ ኩነታትና ብሓፂሩ ንኩሉ ነገር ኣየፍቀዶን። ምክንያቱ ንስኻ ብዙሕ ነገራት ኣሎ። ቀዳምነት ክትቦ ናብኡ ክሰግር ቅድሚ ምስጋርካስ ካልእ ክሰርሖ ዝግባኣካ ናይ ሙዚቃ ባይታታት ኣሎ። እዚ ኣነ መጀመርታ ናይ ሓደ ሰብ ስራሕ ኣይኮነን። ኣነ ፕሮዲሰር ኣይኮንኩን። ንኣብነት ፕሮዲሰር የድልየካ። ዳይናሚክ ድኾነ ነቲ ቢት ተዲኻ ኣለኻ። ግደፎ ኢትዮጵያ ሕጂ ክሪኦ ከለኹ ብዙሕ ዝስምዓኒ ነገራት ኣሎ። እዚ ስታሊለይ ዝበሃል ምሻሎ ስታይል ገለ ዓይነት እቲ ቢት ሪኢኻ ኣለኻ። ንሕና ካብ ደይ ንሰርሓሉ ክንደይ ዓመት ኮይኑ የለን። ክንደይ ደርፍታት ሕጂ ብዚ ግዜ እዚ በቲ ህርመት ሰሚዕካ ትፈልጥ? የለን። ዳርጋ የለን። ኢትዮጵያ ስጋ ሕጂ ናትና እኮ እዩ። ወነንቱ ገለመለ ገለ ባዕልና ሰርሕዎ ኣለዉ። ዋይ ንሕና ናትና ከሎ ማለት እዩ። ሕጂ እንታይ እዩ ብሓፈሽኡ ከይገፍሓና እቲ ተኣሽሙ፣ ኣሕፅር ኣቢለ ክነግረካ ብጣዕሚ እየ ዝደሊ። ግን ናይ ብዙሕ ሰብ ስራሕ ቅጫ ናትካ ፕሮሞሽን ክደሊ ኣነ ብውሕዱ ኣብዛ ሪሃና ቲቪ ፕሮሞሽን ከድልየኒ፣ ካልእ ሰብ ሳፖርት ክገብር፣ ፕሮዲሰር ከምኡ ዓይነት ብዙሕ ዓይነት ፕሮዲሰር እንተሎ ገሊኡ ንናብራ ጥራሕ ኣሎ። ስቱድዮ ትመፅእ ትኸፍል ገለመለ ስራሓልካ ትኸይድ። እዚ ናብራ ቢዝነስ እዩ። ለውጢ ዝደሊ ፕሮዲሰር እሶም እዮም ተሳኢኖም። ስምዒቱ እወ ተዲሃን ሰልኻ ሒዝካ ስጋዕ ዝመፀኻዮ ሎሚ ስቱድዮ ወላ ሓደ ንሓንቲ ብዕራይ ዝመስል ድምፂ ከለካ ቀደም ግን ኣነ ከም ዝዝክሮ ወላ ዕሉና እዞም ኣያ ቤት ኣሕዋትና ኩሎም እዞም ደረፍቲ ወላ ክዕሉ ከለዉ ንፉዕ ተደይኮንካስ ኪድ ኪድ እስከ ፀሪኻ ምፃእ ኢሎም እዮም ዝሰጉኻ። ሕጂ ሓላፍነታዊ ደይ ምዃን ብጥበብን እቲ ጥበብ ስርስቲ ናይቲ ሃገር ናይቲ ህዝቢ መንነት ይኩሉና ሓላፍነታዊ ደይ ምዃን ወይ እውን ካብኡ ተበጊስካ ሓደ ለውጢ ክተምፅእ ደይ ምሕሳብ ናይ ኩሉ ሰብ ማለት ካብ ናተይ ጀሚርካ ንበይነ ኣነ ከምኡ ጥራሕ ሓስብ ስለ ዝኾንኩ ወይ ገለ ይኩን። እዚ ንከምኡ ንምግባር ግን እንታይ ይደልየካ? ናይ ኩላትካ ስራሕ እዩ ክብለካ ናይ ሓባር። ተረዲኻኒ? ኣነ ብሓንጎለይ ኣይድያ ኣለኒ። እቲ ኪቦርድ ዝፃወት ወይ ፕሮዲሰር ዝኾነ ከዓ ነቲ ሓሳበይ እንድሕር ሂበ ኣብ ኢዱ እቲ ከዓ እሱ ሰርሖ። ሓሳቡ እሱ ሰርሖ። ገለ ናይ ብዙሓት እዩ ማለት ናይ ኩላትና፣ ግን ካብቲ ክውንነት በቲ ዘሎ ኩነታት ዘሎ ዳርጋ ርሒቕና ኣለና። ያ፣ ፅቡቅ ጌርካ ኢኻ መሊስካለይ። እቲ ሓሳብ ክሽየጥ ዝኽእል ሓሳብ እዩ። ልዕለይ ንስኻ ተስተማቕሮ ስለ ዘለኻ ከም ትርድአኒ ተረዲኤ ሓቲተካ። ኣብኡ ከለኻስ ኪቦርድ ገለ ምስ በልካሲ፣ እዛ ከበብዋሲ ዓብዱ እዩ ድዩ ሰሪሕዋ ሓቢቢ? ከበብዋ ዳርጋ ብዙሕ ኢድ ኣትይዋ። ሕጂ መጀመርታ ክንጅምራ ከለና ገለ መለ ትሬን ገብር ሞሳ ነይሩ። ኢንፋክት ባይ ዘ ወይ ምስ ገብረ መፅኦም ነይሮም፣ ዓብዱን ገብረን ካምፓላ መፅኦም። እቲ ቢት ገለ መለ ብምሉእ ኣሬንጅ ገይሩ ዓብዱ እዩ መጀመርታ። ያ። ኬፍ ደላ ወዲ እያ፣ ስማርት እያ። ብጣዕሚ። ንፍዕቲ ወዲ እያ። ሕጂ ተዓቢሉ ሰሪሕዋ። ግዜ እውን ኣይነበሮምን ስቱድዮ ገለ መለ ክንከይድ። ያ። ድሕሪኡ ተሰሪሓ ኣብ ኪቦርድ ምስ ተሰርሐት ፕሮጀክት ማለት እዩ። ናብ ታሽሙ ወሲደ እያ ኣብ ስቱድዮ። ሕጂ ስቱድዮ ኢንፋክት ዓብዱ ኣይነበረን ምሳይ፣ ግን እቲ መጀመርታ ቤዚክ ካብ መጀመርታ ስጋብ መወዳእታ እቲ ኦርጋን ድሕሪ ሃሪምዎ። ድሓር ምስ ኣተና ኣብ ስቱድዮ ካሚሎን ከዓ ሂዝ ፕሮዲሰር፣ ፕሮዲሰር እዩ። ኪቦርድ ፃወት፣ ሳክስፎን ሃሉ ገለ መለ እዩ። ኣብቲ ናይ መወዳእታ፣ ኣብቲ ናይ ቢት፣ ኣብቲ ናይ ድራም ነይሩ ገለ መለ ወሲኾምሉ፣ እቶም ጠለብቲ ገለ ገለ ወሲኾምሉ። እቲ ዝበዝሐ ክፋል ግን ናይ ዳርጋ 80 ካብ ሚእቲ ናይ ሓደ። ንምንታይ ደምፅያ ምስ ዝበልካኒ ኣለውና ማለት እየ። ያ። ከሽርፉልና ዝኽእሉ እቲ ሃፍቲ ኣሎ ኣብ ዓድና፣ ኣብ ኣእምሮ ነብሲ ወከፍ ሰብ ኣሎ። ክሰርሕዎ እውን ዝኽእሉ ዘሎ እቲ ፀገም ኮይኑ ዘሎ ናይ ሰማዕትን ናይ ፕሮዲሰርን ንዕኡ ሪቮሉሽን ክገብር ዝኽእል ምሕሳብ እዩ ማለት እዩ። ሶ ቴንክ ዩ፣ ፅቡቅ ኣዕሊልካኒ። ክነዕርፍ ደልየ ውፅእ ክንብል ካብ ዘዕላል ክሓተካ እየ። በረኸት ወዲ ይስሐቅን ግርማይ ዓንዶምን ቶማስ ኣልኣዛርን ካብ ወዲ ትካቦ ከም ዘለዎ ኮይኑ ነዞም ሰለስቲኦም ትፈትዎም ተድንቖም ኢኻ? ብጣዕሚ። እንታይ ኢኻ ተድንቖም? እንታይ መሲልካ ሕጂ? እዚኦም ሕጂ ራእዮም እሞ ግርማይ ዓንዶም ንፀውዕ። ተረዲኻኒ? ያ። ስራሓት ናይ ግርማይ ዓንዶም ራእዮ። ወዲ ይስሐቅ ፀውዕ ስርሑ ራእዮ። ቶማስ ኣልኣዛር ከዓ ራእዮ። ቶማስ ኣልኣዛር ዋላ መዘና ዋላ ታሽሙ ራእዮ እሞ እቲ ዕድመ። ያ። ሕጂ እንታይ ዝገርመኒ መስለካ? ኣነ ናይ ቶማስ ሕጂ ፎቶ እየ። ዝገርመካ ኣነስ ዋላ ብሰብ እንታይ ይብሉኻ፣ ሕጂ ክትደርፍ ከለኻ ገለ ከምዚ ስቴጅ ሲ ክትደግም እንተኾንካስ ኩሉ ግዜ እንታይ ሰብ ዝፅበየካ ናይ ቀደም ዝነበረ ደርፊ። ሕጂ ንሕና በዓል ወዲ ትካቦ ገለ መለ ናይ ለሰ ናይ 10 ዓመት፣ 15 ዓመት ገለ ጋብ ናይ ዕድመ ፍልልይ ኣለና በሉ። ሕጂ ክትደግሞ ፅቡቅ። ናይ መዘናኻ ግን ኣይትደግምን ኢኻ። ናትካ ሕጂ ዋላ ሓደ ግዜስ ከምኡ ገለ ኣጋጢሙስ ከመይ ማለት እዩ? ስራሕ ድዩ ደገድስ ዋላ ዕድመ ናይቲ ሰብ እዩ ደገድስ? ተረዲእካ ኣሎ? ናይ ቶማስ ኣልኣዛር ኣንዳ ወይ ሸለ ከማን ከም ናቱ ክኢለ ይደግሞ ደጋግሞ እምበር እንድሕር ያ። ስርሑ ፅቡቅ ኮይኑ ማለት እዩ። ሕጂ ተሪኢኻዮም ኣብቲ ስራሕ ወዲ ይስሐቅ እንታይ፣ ወዲ ይስሐቅ ዩቲዩብ ጉዳይ ይኮነ ኣብ ፌስቡክ ኩሉ መዓልቲ ሓድሽ ደርፊ ሰርሕ ግጥሚ ፅሕፍ ገለ መለ ዝኸፍሎ ሰብ ኣለዎ ድዩ? ብነፃ እኮ እዩ። ዝባን ፍቕሪ ናታ፣ ዝባን ፍቕሪ፣ ዝባን ፍቕሪ ንወ፣ ዝባን ፍቕሪ፣ ዝባን ፍቕሪ ናይ ተምሰለይ ዝኽሪ ነቲ ጥዑም ከባርባሪ። ሓንጎሉ ሲ ብነፃ እዩ ድህቦ ዘሎ ንሰብ። ክእለቱ ጥበቡ ማለት እዩ። ያ። ሰልዲ ዝፀልእ መሲልካ ሰብ እዩ መንበሪ ይደሊ። ያ። ግን እቲ ጥበብ እዩ ዝስዕሮ ንዑ ልዕሊ እቲ ሰልዲ ማለት እዩ። ያ። ግርማይ ዓንዶም ኪድ ካብ ኤርትራ ሒዝና ክንሪኦ ከለና ስራሓቱ ያ። ፍሉይነት ነይሩ። ድሕሪ ነዊሕ ዓመታት ከተጓግእኒ ደሃየይ ምሳንኪ መሲልኪ። ሰላም ሰላም፣ ኣብ ሙሉእ ዓለም ትርከቡ ኤርትራውያን ኣሕዋተይ፣ ዝዓበኹም ዝነኣስኩምን፣ ሓውኹም ስነ ጥበባዊ ሳሚ እዝራ እየ። ናይ ሎማዓንቲ ሓጻር መልእኽቲ ሒዘ መጺአ ኣለኹ። ንሳ ኸኣ ከምቲ ኩሉ ኤርትራዊ ስነ ጥበባዊ ብዓቕሙ ዝገብሮ ዘሎ፣ ኩሉ ኤርትራዊ እውን ዝሳተፎ ዘሎ ንእሽተይ ሓበሬታን ለበዋን ምስጋናን ኣላት። ንሳ ኸኣ ናይ ስነ ጥበባዊ ትኩእ ኣለም ኮይና፣ ትኩእ ኣለም ማለት ሓደ ካብቶም ኣርሓ ስነ ጥበብ ሃገርናን ኣያናን ዓቢ ሓውናን መምህርናን እዩ። ስለዚ በቲ ኣጋጢምዎ ዘሎ ናይ ወዱ ብሩኽ ናይ ዓይኒ ጸገም ነንሕድሕድና ተሓጋጊዝና ኣብ ዝብጻሕ ክነብጽሖ፣ ተሓጋጊዝና ካብቲ ዘለዎ ናይ ጸላም ዓለም ናብ ብርሃን ክነሰጋግሮ ናብ ነፍሲ ወከፍ ናይ ኤርትራዊ ሓላፍነት ወዲቑ ኣሎ። ስለዚ ብዝከኣለና ኩላትና ዓቢና ንኣሽትና በብዝከኣለና ብሞራል፣ ብገንዘብ፣ ብንዋት ብዝከኣሎ ሰብ ነንእሽተይ እንድሕር ድፋእ ኣቢሉ ዘይከኣል ነገር የለን። ድሮ እኮ ፍርቂ መገዲ ተባጺሑ ኣሎ። ስለዚ ንኩልኹም ኣብዚ ጉዳይ ኢድኩም ዝሓወስኩምን ዝተሳተፍኩም በዚ ኣጋጣሚ ብሽም ራሂና ቲቪን ስነ ጥበባውያን ሃገርናን ህዝቢ ኤርትራን ከመስግነኩም እደሊ። ንሕና ከኣ በብዓቕምና እታ ትከኣለና ተገበርና ከባድ ኣይኮነትን ኣብ ብዙሕ ሰብ። እዚ ቆልዓ እዚ ሎሚ ካብ ሽግር ወጺኡ ጽባሕ ንግሆ ኣብቲ ዝለዓለ ደረጃ ክበጽሕ ምዃኑ ርግጸኛ እየ። ብሽግር ዝሓልፍ ሰብ መወዳእትኡ ዓወት ስለ ዝኾነ፣ ጽባሕ ንግሆ ብርሃን ረኺቡ ብርሃን ህዝቡን ሕብረተሰቡን ሃገሩን ስድርኡን ክኸውን ስለ ዝኽእል፣ ክኸውን ምዃኑ ከኣ ስለ ዝኣምን፣ እዛ ሎሚ ንገብራ ዘለና፣ ንዘርኣ ዘለና ጽባሕ ንግሆ ዓወት ትሕፍሰና ስለ ዝኾነት፣ በብዓቕምና በብዝከኣለና ክንገብርን ክንፍትንን ይላቦ። ነቲ ኩላትኩም ተዋሳእኩም ኣብዚ ጉዳይ ከኣ ብልቢ የመስግነኩም። ሰላም ሰላም፣ ሓውኹም ጀማል ረመዳን እዩ። ነዚ ኣጋጢሙ ዘሎ ናይ ወድና ማለት ብሩኽ ትኩእ ኣለም ናይ ዓይኒ ስንክልና እትገብርዎ ዘለኹም ሓገዛት ኣዝዩ ደስ ዘብል እዩ። ስለዚ ኩላትና ኣሕዋት ኤርትራውያን፣ ስፔሻሊ ከኣ ስነ ጥበባውያን ኤርትራ፣ ዓቕምና ንብሩኽ ትኩእ ኣለም ንሕግዞ ፕሊስ ሓደራ እብል። ምኽንያቱ 50 ለሚን ንሓደ ሰብ ሸኽሚ፣ ን50 ሰብ ግን ጨና ስለ ዝኾና፣ ኩላትና በብዓቕምና ኢደይ ኢድካ ክንብል ይላቦ ማለት እዩ። ሰላም ሰላም ሰላም፣ ከመይ ኢልኩም ዝተፈትኹም ኣሕዋት? ሓውኹም ፍረሰላም ሙሴ እየ። ከምዚ ለምቅነ ዝረኣናዮ ኣብ ራሄና ቲቪ፣ ወድና ህፃን ወዱ ስነ ጥበባዊ ትኩእ ኣለም ናይ ዓይኒ ጸገም ኣጋጢሙ ኣብ ሃገረ ኩዌት ይርከብ። ንምሉእ ሕክምና ንኤውሮጳ ክኸይድ ተኣዚዙሉ። እቲ ዝተሓተተ መጠን ገንዘብ ልዕሊ ዓቕሚ ስድራ ስለ ዝኾነ ግን ፍቱዋት ኣሕዋት ሓገዝና ይጽበዩ ኣለዉ። ስለዚ ከምቲ ልሙድ ባህልናን ምትሕግጋዝ ልምድናን ንህፃን ብሩኽ ትኩእ ብርሃን ኣዒንቱ ናብ ንቡር ንኽምለስ ኩሉ ናይ ፈጣሪ እኳ ተኾነ ኣብ ትሕቲ ፈጣሪ ናይ ነፍሲ ወከፍና ሓገዝ ይጽበ ስለ ዘሎ ሓደራ፣ በዚ ራሄና ቲቪ ኣዳልዮሞ ዘለዉ ኣድራሻ ናይ ጎፋንድሚ ኩላትና ዓቕምና፣ ምኽንያቱ ኣብ ሽግር ዘሎ ሰብ ንእሽተይ ሓገዝ ትበሃል የላን። ኣብ ሽግር ዘሎ ሰብ። ስለዚ ፍቱዋት ኣሕዋት በብዓቕምና ወድና ህፃን ብሩኽ ትኩእ ምስ ስድርኡ ዓይኒ ንዓይኒ ንኽጠማመት፣ ምስ ኣሕዋቱ ከይተጸገመ ንኽጎይ፣ ናይ ኩልና መጻኢ ተስፋ ዘለዎ ህፃን ናይ ኩልና ሓገዝ ጽበ ኣሎ እሞ ሓደራኹም። ሰላም ኣምላኽ ምሳኹም ይኹን። ንወድና ህፃን ብሩኽ ትኩእ ብርሃን ንኽመልሰሉ ሰናይ ትምኒተይ እዩ። ሰላም ሰላም፣ መጀመርታ ኣብ ዘለኹሞ ሰላም ቅሳነትን እምነየልኩም። ሓውኹም ቆርጫጨ። ብምቕጻል ህፃን ወድና ብሩኽ ትኩእ ኣለም፣ ወዱ ንኣርቲስት ትኩእ ኣለም ናይ ክልተ ኣዒንቲ ዑረት ጸገም ኣጋጢምዎ ኣብ ከቢድ ስቓይ ይርከብ ኣሎ። ዝለዓለ ሕክምና እውን ንወጻኢ ሃገር ኢሎም ስለ ዘለዉ፣ ኩልና በብዘለና ዓቕሚ በቲ ናይ ምትሕግጋዝን ናይ ምድጋፍን ባህልና ኢደ ኢድካ ክንብል በዚ ኣጋጣሚ ጻውዒተይ የቕርብ። የቐንየለይ። ኩልኹም ኣሕዋትን ኣሓትን፣ ወድና ህፃን ብሩኽ ትኩእ ኣለም ናይ ዓይኒ ብርሃን ንምርካብ ናይ ኩላህና ሓላፍነት እዩ እሞ ኢደይ ኢድካ ብምባል ብርሃን ንኹን። ሰላም ሰላም የሕዋት፣ ሓውኹም በረኸት ይስሐቅ እየ። ነዚ ኣጋጢሙ ዘሎ ናይ ብሩኽ ትኩእ ኣለም መጀመርታ እግዚኣብሔር ምሕረት ከውርደሉ ይልምን። ብዝተረፈ ናተይን ናትኩምን ሓገዝ የድልዮ ኣሎ እሞ ኢደይ ኢድካ ኢልና ዓቕምና ንሓግዞ። ሰላምን ፍቕርን ንኹላኹም ይምነየልኩም። ኣብ ዘለኹም ሰላም። ሰላም ክቡራት ኣሕዋት፣ ህፃን ብሩኽ ትካእ ኣለም በዚ ወሪድዎ ዘሎ ናይ ዓይኒ መጉዳእቲ መጀመርያ እግዚኣብሄር ሙሉእ ምሕረት ክገብረሉ ሰናይ ምንዮት እዩ። ብምቕፃል ድማ ናተይ ናትካ ናትኪ ሓገዝ ብርሃን ዓይኑ ክኸፍተሉ ይኽእል እሞ የሕዋት ከምቲ ባህልና ሓደራኹም ኢደይ ኢድካ ንበል ንሓግዞ። ሓወኹም ኣርቲስት ኣማኑኤል ድፋዕ። ሰላም ሰላም ኩልኹም ኣሕዋትን ኣሓትን፣ ሓውኹም ዮሃንስ ዮኔ። ከሕልፎ ደልየ ዘለኹ መልእኽቲ ድማ ወዱ ንስነ ጥበባዊ ትኩእ ኣለም ወሪድዎ ዘሎ ከቢድ ናይ ምርኣይ ጸገም ክፍለ ኣብ ፈጣሪ ኢልና ንሓግዞ። ሰላም ሰላም ኩላትኩም ኣብ ሙሉእ ዓለም ትርከቡ የሕዋት፣ ኣነ ሓውኹም ፉኣድ ኣልኣሚን እየ። ንህፃን ብሩክ ትኩእ ኣለም ንዘጋጠሞ ጥዕናዊ ጸገም ንምሕጋዝ ኩልና ዓዓቕምና ንሓግዝ። የቐንየለይ። ዳዊት ወልደሚካኤል ይበሃል። ንሰብ ከም ሰብ ክትሕግዝ ኤርትራዊ ባህሪ እሞ ንህፃን ብሩክ ትኩእ ኣለም ንብርሃኑ ናብ ንቡር ንክምለስ ሕርካምካ ቅርሸይ ዋጋ ኣለዎ እሞ ሃየ። ሰላም፣ ሓውኹም ሓይለኣብ ጀገረ። ከም ወላዲ ኣብ ቦታ ወላዲ፣ ከም ሓው ኣብ ቦታ ሓውነት ኮይነ ክሪኦ ከለኹ፣ እዚ ኣብ ልዕሊ ብሩክ ወሪዱ ዘሎ ናይ ጥዕና ጸገም ናተይ ናትካ ተደሚሩ ጥዕና ብሩክ ይመጽእ እሞ፣ ስለዚ ሃቡ ክትወሃቡ እዩ ዝብል እሞ ንሃብ ክንወሃብ። ሓጎስ ካብ ምሃብ እምበር ካብ ምቕባል ኣይኮነን ዝርከብ። ብሩክ ትኩእ ኣለም ካብ ነፍሲ ወከፍ ኤርትራዊ ሓገዝ ይደሊ ስለ ዘሎ፣ ብሽም ኣቦኡ ስነ ጥበባዊ ትኩእ ኣለም ዓዓቕምና ክንሕግዞ ለበዋ የመሓላልፍ። ሰላም ሰላም፣ ሽመይ ኢብራሂም ስሌማን ምራጭ ይበሃል። ብመጀመርታ ኣብ ዘለኹሞ ዕድመን ጥዕናን ይምነየልኩም። ካብኡ ክብሎ ደልየ ዘለኹ ሓወይ፣ ኣቦይ፣ ዓቢ ስነ ጥበባዊ ትኩእ ኣለም በዚ ኣጋጢምዎ ዘሎ ናይ ወዱ ዓይኒ ስንክልና ብሩክ ትክክል ሓገዝ ንሓግዞ። ባህልና ምትሕግጋዝ እዩ። በጃኹም እዚኣ ክለዋወኩም ዓዓቕምና ንሓግዞ። ባህልና ምትሕግጋዝ ስለ ዝኾነ ከም ትሕግዝዎ 100 ካብ 100 ይተኣማመን እየ። ፕሊስ እዚኣ ክለዋወኩም ዝኽእል። ኣብ ዘለኹሞ ዕድመን ጥዕናን ይምነየልኩም። ሰሰናዩ። ሕራይ ክቡራት ኣሕዋትን ኣሓትን ከመይ ውዒልኩም? ሽመይ ጸጋብርሃን ጎይትኦም በሃል፣ ደራስን ጋዜጠኛን እየ። ንሓውና ትኩእ ኣለም ወዱ ብሩኽ ናይ ዓይኒ ጸገም፣ ከቢድ ናይ ዓይኒ ጸገም ኣጋጢምዎ ስለ ዘሎ ኣብ ኤውሮጳ መጺኡ ክሕከም ድማ ስለ ዝተባህለ ዓዓቕምና ክንድግፎን ክንሕግዞን ይጽውዕ። ምድግጋፍ ምትሕግጋዝ ባህልና እዩ እሞ ኩላትና ኢደ ኢድካ ኢልና ክንተሓጋገዝ በዓል ሙሉእ ተስፋ እየ። የቐንየለይ። ሳላ ዝተሳእለ ዝተረኽበ ዘየለ፣ ጥሜትን ዕርቃንን ብዕልና ደበለ፣ ብባድነት ጅባ ክብሪ ክልካ። ንሕና ከም ፍጡራት ኣብ ፈተነ ከም ዘለና ኣነ፣ ንስኺ፣ ንስኻ ንኣምን ኢና። ህፃን ብሩክ ትኩእ ኣለም ድማ ሰኣን ሕክምና፣ ሰኣን ሕርካም ቅርሺ ኣብ ጸላም ንኽበሊ ምፍራድ ግና ሕልናና ዝቐትል፣ ጸገምና ዘመስክር ከይከውን። እምበኣርከስ እጃመይ እጃምካ እዩ። ንህፃን ብሩክ ከኣ ካብ ዘላትና በረከት ከከም ዓቕምና ብምምጣው ከም ወለዲ ከም ኣሕዋት ኢደ ኢድካ ንበል። ስለዚ ንህፃን ብሩክ ትኩእ ኣለም ብርሃን ንኹኖ፣ ኣለና ንበሎ። ናይ ሕክምና ሓገዝ ይደሊ ኣሎ እሞ ካብ ከብ ዘለና ንሓግዞ። ኣልማዝ መን ኢኺ ትበሃሊ? ኣልማዝ መን ኢኺ ትበሃሊ? ኣልማዝ ሽኮሪና ጸብሒ ትሰርሓ። መኽሰብ ሰብ ይርዶዩ፣ ሰብ ንዝኸሰበ፣ ሰብ ዝኸሰበ። 300,000፣ 400,000 ቪወር ሰብ ኣብ ገሊኡ ይእምኑ ክሪኦ ከለኹስ ናይ ብሓቂ እዝኒ ኣለና ድዩ እየ ድብል ኣነ። ዲሃን? ያ። ዝበዝሐ ናይ ምናልባት 4 ሚልዮን፣ 3 ሚልዮን ገለ ነይረ እየ፣ ተደይተጋግየ። ልዕሊ ኩሉ ንኽእል ናይ ቶማስ። ናይ ቶማስ ደርፊ ግን 10 ሚልዮን፣ 20 ሚልዮን ክሰምዖ ግብኦ። ኩሉ ክኸውን ኣይክእልን ሰብ። ንዓኻ ኣብ ገሊኡ ስታይሉ ደስ ከይብለካ ክእል እዩ፣ ገለገለ ግን መልእኽቲ፣ እቲ ስጥመት ናይቲ ግጥሚ፣ ናይቲ ዜማ፣ ካብዞም ናትና ሕጂ መዘና ንብሎም ከዓ ምሻሎ he's multi talented። ያ። ደሃን እዚኦም እቲ ስርሖም እዩ ደስዕረና። ኣነ ድፈትዎም ወዲ ኢሳቅ ሓወይ ናተይ እዩ። ዝደርፉ ስርሑ ወላ ንዕል ደዊልና ሲ ጥበብ ተፀሚካ ሲ ብጣዕሚ ጥበብ ክትዕልል ትኽእል ኢኻ። ክመረካ ከሎ ትንፋስ ነንሕድሕድካ ተውፅእ ትኽእል ኢኻ ማለት እዩ። ኣረ ከምዚ እዩ። ያ፣ ቴንክ ዩ ሓቢቢ። ንምንታይ መሲልካ ንሰለስቲኦም ብሓደ ኩርናዕ ጠሚትካ ብምርኣይካ ኣብዚ ግዜ እዚ ድሕሪ እቶም ቅድሚኦም ዝነበሩ ዝሓለፉስ ነቲ ጥበብ ብጥበብ ሒዞም ዝጓዓዝ ዘለዉ ስለ ዝኾነ ናይ ጥበብ ዋጋ እሺ ንጥበብ እዮም ዝደልዩ ዘለዉ እምበር ቪወርስ ፎሎወርስ ዶ እንታይ ዶ ዝብል ቋንቋ የብሎምን። ወዲ ኢሳቅ ኣምፂና ኣብዚ ዛሪብናዮ ስለ ዝነበርና ሽዑ ነጊረዮ ብዙሕ ዝድገም የብሉን ማለት እዩ። ምስ ዱላ ከማን ትፈትዎ ኢኻ፣ ብዙሕ እውን ሰሪሕኩም። እዋ፣ ምስ ዱላ መተዓቢቲ ኢና፣ ማይ ተበና ኢና። ግጥሚ፣ ዜማ፣ ስራሕ ገለ ኩሉ ዳርጋ ብዙሕ ተራኺብና ኣለና። እዋ፣ ሓደ ዋላ ኣብ ገለ ኣብ ድምፅና ምምሳል ኣለና። ድሓር ዜማ ሎም ክሰርሓልካ ከሎ ሰብ፣ መብዛሕትኡ ሰብ ንድምፅኻ ሰሚዑ፣ እቲ ሓይሊ ጎረሮኻ እዩ ክሰርሓልካ ዘለዎ። ሕጂ ንዓይን ንዑን እቲ ዘራኽበና ኖት እንታይ ዝበሃል፣ ሓደ እዩ። ኣብቲ ንመሳሰል ኢና ገለ ኣብ ድምፅና። እቲ ናይ ገዛውቲ ምዃን እውን ናቱ ፅልዋ ኣለዎ። እቲ ሜሎዲታቱ ከዓ ንዓይ ይስሕበኒ እዩ። ብቻ ኣለዉ እቲ ኮፒያ ትረክብ ማለት እዩ። ኮፒያ፣ ኮፒያ ማታ ናትካ ስሒብካያ ማለት እዩ። ኣብዚ መፂኻ ከለኻ ከይሓተትኩኻ ከይከይድ፣ ኣብ ኡጋንዳ ሕጂ እስኻ ትርከቦ ብዙሓት ደረፍቲ ኡጋንዳ ኣለዉ። እንደገና እውን ብፊልም ብደረጃ ገለ ብዙሓት ይፅዕሩ ኣለዉ ማለት እዩ። ሕጂ ዳርጋ ማእኸል ናይ ጥበብ ናይ ስሕበት እንዳኾነት ትመፅእ ኣላ። እዚ ከመይ ኢኻ ትገልፆ ሓቢቢ? ንመፃኢ እንታይ ዋጋ ክህልዎ ኢልካ ትሓስብ ኣብ ጥበብ ናይ ኤርትራ እዚ ዝምስረት ዘሎ ሕጂ ማለት እዩ? ሕጂ እንታይ ድዩ፣ እታ ናይ ዓንተወይ ዝበልኩኻ ነጥቢ፣ እቲ ኦፖርቹኒቲ ድሕሪ ተረኺቡስ ኣለውና ዝበልናዮ ኣብዚ ኢኻ ትሪኦ። መብዛሕትኦም ምኩራት ተዋሳእቲ ናይ ቀደም ገለ ከማን ኣይኮኑን፣ መብዛሕትኦም ንኣሽቱ እዮም ገለ። ግን እቲ ናይ ምውሳእ ብቕዓት፣ እቲ ናይ ምምሳል፣ ንባዕሎም እቶም ካሜራማን ኣብኡ ዘለዉ በዓል ተስፊት ኣብ ኤርትራ ዝነበሮም ከለዉ ብዓዲ ዝነበሮም ብቕዓትን ኣብዝን ርግፀኛ ይፈላለዩ። እቲ ኣክሰስ ትረኽቦ፣ እቲ ትምህርቲ ትረኽቦ፣ እቲ ተመክሮ ትረኽቦ። ቅድም ክገርመካ ኣነ ብዙሕ ፊልምታት ገለ ይርኢ ይከታተል፣ ግን ብዙሕ ኣይንራኸብን ኢና። ኣነ ስለ ዝገይሽ ገለ ዳርጋ ዝበዝሕ እቲ መብዛሕትኦም ከዓ ሕጂ ድሕረይ ዝመፁ እዮም፣ ኣነ ነዊሕ ስለ ዝገበርኩ። ዋላሽ ከም ዘለኹ ከም ዘለዉ ገለ ጥራሕ ኢና ንፋለጥ፣ ግን ብዙሕ ትርክብ ምስቲ ናይ ከም ዝበልካ ናይ ስራሕ ባህርያት ገለ መለ እቲ መገሻታት ገለ ኣይንራኸብን። ግን ትሪኦም ከለኻ ክገብሩ ከም ዝኽእሉ ሲ ምስክር እዮም። ሃልዮም ከማን ኣይኮኑን እዚኦም ክገርመካ። ረኽቡ ወላ ዝተኸታተለ ፊልም ረኺቦም ገንዘብ ዝረብሕ ገለ ዝረኽቡ ይኮኑ። ኣርቲ ፈትውዎ እዮም። ነታ ንእሽተይ ኣክሰስ ናይ ተኣሽሙ ዝረኸብዋ ናይ ብኣ ዓጊቦም ይኸዱ። ነበርክት ኣለና ከዓ ይብሉ ተረዲኻኒ። በር ሕጂስ እቲ ከምዚ ዝበልካዮ እቲ ኤክስፖዠር ንባዕሉ ርኣዮ። ሕጂ ኣብ ዩጋንዳ እቲ ናይ ኣክሰስ ናይ ከምኡ ስለ ዘሎ እቲ ፍሪዶም ናይቶም ስለ ተኣሽሙ ዝኾነ ደሓን ዝኾነ ወይ ድዕግብ ስራሕ ይሰርሑ ኣለዉ መስለኒ። እያ ማእኸል እንዳኾነ መፅእ ኣሎ ማለት እንታይ እዩ ከምቲ ዘዕለልና እዩ። ምሽ ሓደ ኣነ እንታይ ይብል ነይረ ትማሊ ምስ ሓደ ሓውና ነዕልል ነርና ኣብ ጥበብ ዋጋ ዝኸፈለ እንተዝፀሓፍ እየ ዝብል ማለት ሚራክል እዩ። ሓደ ተኣምር ኢልካ እዩ ዝግለፅ። ኣብ ዝኸድካዮ ዓዲ ሓድሽ ዓዲ ቋንቋ ዲኻ ክትክእል፣ ናብራ ዲኻ ክትክእል፣ ናበይ ትኸይድ ከማን ኣይትፈልጥን ኢኻ። ሻሎ እዚ ኩሉ ክኢልካ ፊልም እኮ ናይ ሃፍታም ስራሕ እዩ። ደርፊ እኮ ናይ ሃፍታማት ስራሕ እዩ ሓቢቢ። ናይ ሓላ እኮ ይኮን። ከምኡ እቲ ባህሪ ማለት እየ፣ ተረዲኻ? ባህሪኡስ ከምኡ እቲ ጥበብ ሲ ገንዘብ ይደሊ፣ ግዜ ይደሊ፣ ጉልበት ይደሊ፣ ኣእምሮ ይደሊ፣ ዕረፍቲ ይደሊ። ብኻልእ ክትሓስብ ኣየድልየካን። ሕጂ ኤኒወይ ሙሉእ ፐርሰንት እቲ ናቶም ህይወት ኣብኡ ሂቦሞ ይጣፍኡ ኣለዉ ማለት እዩ። ስለዚ ተዓዛቢ ያው እዩ፣ ከምኡ እዩ። ታሪክ ሰራሒ ግን ከምኡ እዩ። ኩሉ ሻዕ ኣብቲ ሂስትሪ ተንብቦ እቶም ታሪክ ዝሰርሑ ከምኡ እዮም ማለት። ደሓር እዩ ዝጣቕዐሎም። መቸም ክርድኦም ሰብ ኢና ንደሊ። መፂኻ ከለኻ ክሓተካ ብዙሕ ሕቶ እኮ ሓቢአ ኣለኹ፣ ብኣካል ክኾነና ምእንታን ሓቢአ። እንታይ ደልየ እስከ ምስ እዞም ኡጋንዳውያን መዓት ቪድዮ ክሊፕ ኢኻ ሰሪሕኻ፣ እቲ ደርፊ ገለ ተውፅአሉ ገለ መልታት ገለ ምስቲ ገለ ገለ ምስ ቪድዮ ክሊፕ ገለ ሲ ክንደይ ብዶላር ዝበፅሕ ናትካ ዋላ ኣይትንገረኒ፣ እሳቶም ክንደይ ይኸፍሉ ብዶላር፣ ክንደይ ዝኽፈል እስከ ንገረኒ። እዋ እንታይ ሽሙ እንዲ ሕጂ ክሊፕ ንስኻ እውን ትፈልጦ እንዲኻ፣ ፊልም ትሰርሕ እንዲኻ። ከም ጣጣጥ ከም ዘብለካ ሰልዲ ሲ ትፈልጦ ኢኻ። ሓድሽ ኣይኮን ነቲ ሰብ ንክፈልጥ ኢኻ እምበር ትልብለበሉ ኢኻ ባዕልኻ ማለት እየ ከመይ ምዃኑ። ሕጂ ግን እቲ ዓይነት ክሊፕ ኩሉ ግዜ ነናቱ ባጀት ኣለዎ። ብልክዕ ክንዚ ክትብል ኣይትኽእልን ኢኻ፣ ምክንያቱ ኣብቲ ውሽጢ ኣብቲ ክሊፕ ትጥቀመሎም ኤሌመንትስ ኩሎም ይፈላለዩ እዮም። እሱ ኣቨሬጅ ንገረኒ፣ እቲ ቋንቋ እያ ክሰምዖ ደልየ። ኣቨሬጅ ክንደይ እዩ? ንኣብነት ናይቲኣ ከበብዋ ዝሰራሕካያን ብድሕሪኡ ምስ ስኬልስን 2020 ዝሰራሕካዮ እሱ ዝሰርሐሉ ዋጋ እዚታት ኣቨሬጅ እየ ደልየ ኣነ፣ ክንደይ ዶላር ወፅኦ? ሕጂ እንታይ እየ ክብለካ ደልየ፣ ደሓን ብናተይ ጥራሕ ደይኮነሲ እቲ ስታንዳርድ ኩሉ እያ። እወ ማክ ከም ንኣብነት ሕጂ ከበብዋ ክሰርሓ ከለኹ ወላ እቲ ገንዘብ ኣብቲ ግዜ እቲ ቫልዩ ደሓን ሽዑ 500 ዶላር ናይ ሕጂ 500 ዶላር በበይኑ እዩ እቲ ቫልዩ። ሽዑ 500 ዶላር ብዙሕ ነገር ግዛእካ ክኸውን፣ ሕጂ 500 ብዙሕ ኣይግዛእካ ንኸውን ማለት እዩ። ግን እንታይ ኣሎ ሕጂ ብሓፊሹ እዚ ነምስኬል ስራሕ ክወክል እንድሕር ኢኻ ስታንዳርድ ይኽበካ። ሕጂ MTV ማቴሪያል ዝበሃል ዝበልካኒ። እወ ሕጂ እሱ ንኣብነት ኣለዉ በዓል ዳይመንድ ኣብ ታንዛንያ እውን ትሪኦ ትፈልጡ ኮንካ ዝሰርሕዎ በዓል ቪድዮ ክሊፕ ዝሰርሑ 30,000 ዶላር ገለ ውድእ። ሓንቲ ደርፊ። ደሓን 25,000 ዶላር፣ 20,000 ዶላር። ሄሊኮፕተር እንድሕር ፕራይቬት ጀት ክትእቱ ተኾንካ ነታ ፕራይቬት ጀት ኣብኣ ክትካረያ ኢኻ። ተዲኻን ፌራሪ መኪና እንድሕር ክትዝውር ደሊኻ ኣብታ ክሊፕ እታ ፌራሪ ክራይ። ሕጂ እቶም ኤሌመንትስ እዮም ነቲ ዋጋ። እቶም ሰባት ንባዕሎም ይግዙ እዮም። እተን ኣዋልድ ኣብኡ ዝስዕስዓ ገለ መልታት። ኦፍ ኮርስ ዋ ሕጂ ሆቴላት ባራት ገለ ኩሉ ይኽፈል። እንታይ ኢኻ ትዛረብ ዘለኻ? ትዕጾ እምበር ፓክድ መግቦም ዶ ሆቴሎም ዶ ሜክኣፕ ኣርቲስት ከይተረፈ ሜክኣፕ ኣርቲስት ነዛ እቶም ዝሰስርሑኻ ሕጂ ፕሮፌሽናላት እንድሕር ኮይኖም ሜክኣፕ ኣርቲስት ኣሎ። ዋላ ርሂፅካ መፅያ ድርዝ ድርዝ ወይ ምርፅእ ኣቢሉ ናብቲ ዝነበርካዮ ዝመልሰልካ። እዚ ሓደ 300-400 ዶላር ኣይክፈልን ኣብቲ ስታንዳርድ ማለት እዩ በቶም ተኣሽሙ። ሕጂ እቲ ትጥቀመሎም እቲ ቦታታት ዲኻኒ ትጥቀመሎም መሳርሒ ሕጂ 8K ድራጎን እዚ ሬድ ድራጎን ካሜራ 8K 6K በበይኑ እዩ። 8K ጌርካ ክትስኣል ተኾንካ ኣትሊስት ናይ 1,500 ዶላር ፍልልይ ኣለዎ ዝያዳ ማለት እዩ። ሕጂ እቲ እዚ MTV ማቴሪያል ዝበሃል ስጋ ደሓን 20,000 ዶላር ጌርካ ውሰድ። ተረዲእ። ንምንታይ ኣምፅኤ መሲልካ? ኩሉ ዘምፅኦ ሕቶ ብድሕሪኡ ኣለና። ኣነ ኣብ ሓደ ርእስቲ ኢና ንዛረብ ዘለና። ደርፊ ንብል፣ ቪድዮ ክሊፕ ንብል፣ ኣርት ንብል፣ ናቶም ኣርት ንብል፣ ግን እቲ ዋጋ ይፈላለ ማለት እየ። እዚ እየ ከምፅእ ድልየ። At the end of the time እቲ ሪዛልት እዩ ዝምዘን። ንሕና ብናይ ክንደይ ዶላር ንሰርሕ ኣለና? የለን ዶላር ከማን፣ ምሽ ሓቀይ? ኣብቲ ኡጋንዳ ከማን ሽወ ይሓይሽ ኢሎም ነቶም ጀምዓ ገለ ከምዚ ኣቮካዶ ገለ ወዲቑ ይፀንሕ ትእክል ገለ ንዑ ገለ የለ። ኣብዚ ግን ዝወድቕ የለ፣ ወላ ሓደ የለ። ኣቮካዶ ክቡር ምዃኑ ፈይጥካ ኢኻ ሳብ መዓርክ ሰሚዕካ? ዋ መፂ ኣነ ርእየ እንድየ ሽወደን ገለ መፂአ ነይረ እንደ ቅድሚ ሕጂ። ገሪምካ ዶ ኣቮካዶ ሓወይ ኣብዚ ከቢሩ ከም ዝፀንሐ? ኣነ በሊዐ ኣይፈልጥን እየ ክነግረካ ኣቮካዶ። በቃ ሕጂ እቲ ጥበብ ናትና ኣቮካዶ ናይ ኡጋንዳ ኮይኑ ኣሎ። ናታቶም ከዓ ከምዚ ብዛ ዓዲ ዝረኣኸ ኣቮካዶ ኮይኑ ኣሎ ማለት ኩሉ ዋጋ ኣለዎ ማለት እዩ። ሓደ ሽም እዩ ዘሎ ግን ኣብ በቦትኡ ዋጋ ኣሎ። ዋጋ ኣለዎ። ኣቮካዶ ብዙሕ ሰብ ኣይበልዖን እዩ፣ ክቡር እዩ። ያው ኩሉ ሻዕ ኣይትወስዶን ኢኻ። ኣብዚ ዋላ ኣይተልዕልን ኢኻ። ኣብዚ ንውዕል ኢና፣ ኣነ ከፈንፍነኒ መዓት ኢሉኒ። ወላ ንብል ማንጎ ርእስኻ እንዲ ድፈጋካ። ማንጎ ረጊፅካ እኮ ኢኻ ትኸይድ። ጽንጽዋይ ኮይኑ ይስምዐኒ ንዓይ ከምዚ ዓይነት ዕላል ገርመካ። ካምፓላ ምምፃእ ኣድልየካ ኣሎ። ጥዑም፣ ባይ ዘ ወይ፣ ጥዑም ዓዲ፣ ዓዲ ሰብ ዓዲ እዩ። ንዓና ብፍላይ ንኤርትራውያን ዓድና እዩ። ዓዲ ስደትና እዩ። ናይ ብሓቂ ህዝቢ እዮም ንዓና ፈትውና እዮም። ዕቂቦም ሪስፔክት ዝገብሩና። ካብ ዝኾነ ምፃእ ጉዳዮም ኣይኮነን። ዓዶም ከዓ ኣምላኽ እቲ ባሪኽሎም ከዓ ባሪኽሎም። ፀባ እኮ ናይ ነዳዲ በጣሓት ሪኢኻ ኣለኻ? ብኡ እኳ እዩ ፀባ ዝሽየጥ ብቅዳሕ። ኣነ እዚ ዕዳጋ እዚ ከምዚ ናይ መፅሓፍቲ ገለ ናይ ኣምላኽ ነገር እየ ዝፈልጦ፣ እዚ ፀባ ገለ እዚ ትብለኒ ዘለኻ። ናይ ብሓቂ ዓዲ ሰብ እዩ ማለት ንዓና ዓድና እዩ። ገርመካ እዩ። ብሰንኪ ማሪንጎን ጨተን ንብረተይ ራስዮሞ ሓንቲ መዓልቲ ከም ዘይመፅእ ገይሮምኒ ንዓይ። እቲ ጉዳይ ንዓኻ ሓላፍነት ይበካ ኣለኹ። ሓንቲ መዓልቲ ክንዛወር። ምስ ቲጂ ሓደ መዓልቲ ደሓን መደብ ጌርኩም ባዕልና ክንቅበለኩም ኢና፣ ዛወሩ እሞ ምፁ። ክንመፅእ ኢና ዋን ደይ ኢንሻኣላህ ሓቢቢ፣ ክንመፅእ ኢና፣ ክንረአ ኢና። ናብ ካልእ ወሲደካ፣ ያው ዕላልካ ጥዑም እዩ፣ ምቁር እዩ፣ ግን ከም ትርእዮ ሰዓታት ይኸይድ እዩ። ካልእ መዓልቲ ከዓ ብኣካል ክኾነኒ ምእንታን ክነዕልል። ኣብ መወዳእታ ትብሎ ተለካ፣ ተመስግኖ፣ ትዛረቦ፣ ተሕልፎ መልእኽቲ ንዓኻ ክበካ ሓቢቢ። መጀመርታ ጫዓርከይ፣ ቋዕ ማለት ከምዚ ናፍቆት ፀኒሕና እንዲብ ክልቴና፣ ግን ፀገም መፅእ መዳይቦ ከዓ ኣለዎ ድዩ ከምዚ መፍትሒ ኣለዎ። እዚ ጌርና ተራኺብና ኣዕሊልና ብጣዕሚ ደስ ትብል። ንዓኻ ንቲጂ ኩሎም ኣባላት ስቱድዮናት ከዓ ብልቢ ከመስግኖም ፈቱ። ድሓር ብሓፈሽኡ ከዓ ንመላእ ህዝቢ ኤርትራ ብፍቕሪ፣ ብሰላም፣ ብምትሕልላይ፣ ከምዚ ኣንፈትካ ከይሰሓትና፣ ፅባሕ ንጎ ዓድና ምምላስና ኣይተርፈናን እዩ፣ ምትእኻብና ኣይተርፈናን እዩ፣ ገፅ ስድራና ምርኣይ ኣይተርፈናን እዩ። ፅልኢ ኣወጊድና ብፍቕሪ ብሰላም ኣርኣያ ክንከውን ነቶም ዝመፁ፣ እቶም ዝሓለፉ ኣቦታትና የዳትና ኣርኣያ ኮይኖም ንዓና ብዝደብፅሑና፣ ንሕና ከዓ ነቲ ሕጂ ዝመፅእ ወለዶ ፅቡቅ ትምህርቲ፣ ፅቡቅ ሕብረተሰብ መታን ክኾን። እዚ ብሓፈሽኡ ብድብድብ እንታይ ክብል ደልየ ኣለኹ ተረዲእካ ኣሎ። ነዚ ዘሎ ኩነታት እዚ ሃለውለው ገዲፍና ብፍቕሪ ሓደ ስድራ ኮይና ከምቲ ዝዓበናዮ ብሰላም ፍቕሪ ክንነብር ክንፀዋወር፣ ማለት ክስምዓኒ ዝቐነየ ሕጂ ገለ ትርኢ ገለ መለ ሕጂ እዋኑ ኣይኮነን። ንሕና ኣብ ካልእ ካብኡ ዝሓሸ ዕድላትን ካብኡ ዝሓሸ ተስፋታትን ዘለና ህዝቢ ስለ ዝኾንና ክንፃወር፣ ክንከባበር፣ ክንፈቓር፣ እሱ ዘዝግብኦስ ንገግብኡ እንዳሃብና ብሓቅን ብቕንዕናን ንከባበር ንፃወር ክብል ደሊ። በቃ ሳያ መስለኒ ሓሳብ። የቐኒለይ ሓይሊ። የቐኒለይ። ተመስግኖ ሰብ ተለካ? እወ፣ ደመስግኖም ሰብ ብዙሓት እዮም ማለት እዩ። እዚ ኣበይ ኣብ ስነ ጥበብ ማለትካ ድዩ? ኣብ ድሌትካ፣ ንዓኻ ከም ድሌትካ ሓቢቢ፣ ንስኻ ደስ ዝብለካ ማለት እዩ። እቲ ዕድል ክበካ ክንውድእ ስለ ዝኾንና ሓቢቢ። እወ፣ ኩሉ ግዜ ካብ ኣፈይ ዘይተርፍ ወትካዎ ስቲል ተጋኝ። ኩሎም ብሓፂር ንኩሎም ነዞም ንጥበብ ኢሎም፣ ኩሎም ኤርትራውያን ኣሕዋትና ዋጋ ዝኸፍሉ ኣብ ኩሉ ዓይነት፣ ኣብ ፊልሚ፣ ኣብ ግጥሚ፣ ኣብ ዜማ፣ ኣብ ገለ፣ ኣብ ኩሉ ማለት እየ፣ ዋጋ ዝኸፍሉ ሰባት፣ ንለውጢ ዝፅዕሩ ሰባት፣ ብዘይ ኣፈላላይ ኩሎም ከመስግኖም፣ ካብ ዘለዎ ንክብርትዑን ዝሓሸ ለውጢ ንክመፅን ብሓባር ክሰርሑን ዋጋ ፃዕርኩም ከዓ ዋላ ይውሓድ ዋላ ይብዛሕ ትፈልጦ ኢና እሞ ኣጆኹም ቴንኪው ክብሎም ይደሊ። የቐኒለይ ሳሚ ሓወይ፣ ኣነ እውን ደጊመ ደጋጊመ ብሽመይን ብሽም ዓመና ቲጀን ካብ ብልቢ እየ ዘመስግነካ። ኣብ መእተዊ ሲለ ዝነገርኩኻ ብጣዕሚ እየ ዘኽብረካ፣ ብጣዕሚ እየ ዝፈትወካ። ካብ ትፅቢተይ ወፃኢ ዘይኮነ ዕላል ኢኻ ኣዕሊልካኒ፣ ምኽንያቱ ይፈልጥ እየ ኣነ ንስኻ ክፉት ኣእምሮ፣ ክፉት ልቢ፣ ትሑት ሰብ፣ ሰብ ክዓብየሉ ዝኽእል መንገድታት ሓሳብ ተቕርብ፣ ንኹሉ ሰብ ብጽቡቕ እትርእዮ፣ ንጥበብ ከኣ ዋጋ ትኸፍል፣ ነቶም ዝኸፍሉ እውን ተኽብርን ስለ ዝኾንካ፣ ኣብኡ ዙርያ ናቱ ኣዕሊልካኒ ስለ ዝኾንካ፣ ኣዝየ ብሽመይ ብሽም ተዓዘብትን ዘመስግነካ ሓቢቢ። ደጊመ የመስግነካ። ኣነ እንታይ ይምነየልካ፣ ከምዚ ዘዕለልካዮ፣ ከምቲ ጻባ ኡጋንዳ፣ ከምኡ ጻባ ዝኾነ ህይወት ይምነየልካ ሓቢቢ። ይኾነልካ እዩ። ከምቲ ኣቮካዶ ናይ ኡጋንዳ፣ ከምኡ ህይወት ክትቀለልካ ይደሊ ሓቢቢ። ኣነ ክትከብር ዘይኮነ ማለት እዩ። ኣሜን። ጽቡቕ ንራኸብ ኢና፣ ክነዕልል ኢና ኣብ ካልእ ግዜ። ኣብ ስቱድዮ ክትመጸና ኢኻ። እዚ ዘሎ ኩነታት ተወዲኡ፣ ሰላም ኮይኑ ናይ ኮሮና ነገር ኣብ ሸወደን ከም ትመጽእ እፈልጥ እየ። መጺኻ ኣብ ስቱድዮ ኮይና ጥዑም ከም ነዕልል ትምኒተይ እያ። ስድራ ቤትካ ጽቡቕ እየ ዝምነየሎም፣ ጽቡቕ ናይ ሓዳር መጻኢ፣ ጽቡቕ ናይ ጓልካ ምዕባይ መጻኢ እየ ዝምነየልካ ሓቢቢ። ሰሰላሙ ሰሰናይ። ሓባይብና ከምዚ ክትርእይዎ ዝጸናሕኩም ምስ ኣዝዩ ፍቱው ኤሪትሪያዊ ሳሚ ሳሚ፣ ከምኡ እውን ሳሚ እዝራ ኣዚና ንፈትዎን ነኽብሮን ሓውና ስነ ጥበባዊ ካብ ኡጋንዳ ብኽፉት ልቡ ተመክሮኡ ከዕልለና ጸኒሑ። ነዚ ተመክሮ ናቱ ሰሚዕና ከምቲ እሱ ዝበለና ነቲ እሱ ዝደልዮ ክበጽሖ ዝደለየ ከኣኒ ጣቕዒት፣ ደገፍ፣ ሞራል እንዳሃብና፣ ብድሕሪት ደጊፍና ኣብቲ ዝብጻሕ ክነብጽሖ ናይ ኩላትና ሞራል የድልዮ። ኣብ ዝመጽእ ግዜ ዝመጽእ ጋሻ ሒዘልኩም ክሳብ ዝመጽእ ሰሰናዩ ጽቡቕ ንዓኹም ይምነየልኩም። ሰላም ቅነ። Eritrean Sami, Mrs. K, Zana Mish, ladies. See, I've been waiting for you 24 hours, oh. Oh, baby, I've been looking for you 24 hours, oh. Name the thing where you want, I go buy for you, oh. 365 days, 24 hours, oh. Say you go there available, available, girl. I got what you need. Show me what available, available, girl. I got what you need. Say dada, oh baby, say dada.